ፕሬዚደንት ኢሳያስ ኣፈወርቂ ኣብ ሃገረ ቀጠር ዘካየዶ ናይ ሰለስተ መዓልታት ወግዓዊ ናይ ስራሕ ምብጻሕ ዛዚሙ፣ ሎሚ ኣብ ሰዓታት ድሕሪ ቀትሪ ናብ ሃገሩ ተመሊሱ። ኣብ ሃገረ ቀጠር ኣብ ዝጸንሓሉ እዋን፣ ፕሬዚደንት ኢሳያስ ምስ ኣሚር እታ ሃገር ሸኽ ታሚም ቢን ሓመድ ቢን ኸሊፋ ኣልሳኒ፣ ኣቦ ወንበር ባይቶ ሚኒስተራትን ሚኒስተር ውሽጣዊ ጉዳያትን ሸኽ ዓብደላ ቢን ናስር ቢን ኸሊፋ ኣልሳኒ፣ ሚኒስተር ጉዳያት ወጻኢ ዶክተር ኻልድ ኣልዓጥያ፣ ከምኡውን ሚኒስተር መጓዓዝያ ሰይድ ጃስም ሴፍ ኣል ሱለይቲ ተራኺቡ ዘትዩ። እቲ ዘተ ኣብ ምድንፋዕ ክልተኣዊ ዝምድና፣ ሽርክነታዊ ምትሕግጋዝን ንክልቲአን ሃገራት ዘገድሱ ጉዳያትን ዘተኮረ እዩ ነይሩ። ፕሬዚደንት ኢሳያስ ኣፈወርቂ ሰንበት 2 መጋቢት እዩ ናብ ሃገረ ቀጠር ገይሹ።